ሎሚ ሻይ ከይስኻ ገዛና ክትመልሰና ኢኻ መስለኒ። ግርማይ ዓርከይ፣ እዛ ብእግርና ንንቀሳቐሳ ዘለና ካብ ሻሂ ምስታይ ንላዕሊ እያ ትምረጽ። እሞ ካበይ ኮይና ተዓዚርና መጺና ዘለና? ሕጂ ሳኽረና እምበሪ። እታ ደኺምካ ዲኻ? ብርካ ምሲለ ኮንኩን ደሓን እየ። ኣና ኣይተደኺምካ ንቐጽል። ኣብቲ ኣባ እሞይ በጺሕና ዝተመለስናላ ኣብኣ ኢና ሻሂ ንሰቲ። መምህር፣ እንዳዓረፍካ እንዳተንቀሳቐስካ፣ እንዳዓረፍካ እንዳተንቀሳቐስካ፣ ደሓር መንገዲ እንበለና ኣለና። ቀስ ኢልና እንዳዓረፍና ንኸይድ። ኣይ ግርማይ። ናይ ብሓቂ? ኖ፣ ኖ። ካብ በልካ ሕራይ እምበር፣ ምንቅስቓስ ኣካላት ንጥዕናኻ ካብ ኮነ፣ ስጋብ ኣካላትካ ፍትሕትሕ ዝብል፣ ስጋብ ትርህጽ ኢኻ ትጓዓዝ ዘለካ። ኣየ መምህር፣ በል እስከ ንዓና ይበል ሕራይ፣ እቲ ፍትሕትሕ ትብሎ ዘለኻ ደሓን ነብስና ፋሕፋሕ ምበል ከይቅይር። ሕራይ በል ሕራይ፣ እስከ ንዓና ኣበይ ኢኻ ሻሂ ክትሰቲ? ንዓና ኢላ ነብስኻ ምውጻእካ ጽቡቕ ኣይኮነን። ሕራይ ንዓና። ተወልደ። ደሓን ዲኻ? ተወልደ። ከመይ ቀኒኻ? ደሓን ዶ ቀኒኹም? ዋ፣ ኣንታ ኣለኻ ዲኻ? ዳ ሎምስ ተጣፊእና እምበር። ኣለና መምህረይ። ኣጋጣሚ ዳ ኣይተራኸብናን እምበር ኣለና። ዋ፣ ተጣፊእና። በል ንዓና ሻሂ ስተ። ደሓን ሕጂ እየ ክሰቲ ጸኒሐ። ደሓር ከኣ ተሃዊኸ ኣለኹ። ኢልካ? ካልእ መዓልቲ ኮፍ ኢልና ነዕልል። ሕራይ በል፣ ሕራይ ብሩኽ መዓልቲ። ብሩኽ መዓልቲ። ቻው። ስማዕ እስከ መምህር። እንታይ ኢኻ ነዚ ተወልደ ትግደሰሉ፣ ኩሉ ግዜ ተኽብሮ ጥራይ ርእየ? ኣነ እኮ ግርም እዩ ዝብለኒ። እንታይ ማለትካ እዩ? ግርም እኮ እዩ ዝብለኒ። እዋ፣ ኣነ እምበር ገርመኒ ንስኻ ብምግራምካ ጥራይ። እንታይ ኢኻ ትብል ዘለኻ? ስማዕ እስከ፣ ኩሉ ግዜ ዋላ ሰላም ክትብሎ ከለኻ ኣኽቢርካ ሰላም ትብሎ። ስለዚ ስለምንታይ ኢኻ ተኽብሮ? ኣኽብሮ እወ። እሞ እንታይ ደኽብር ስለ ዘሎ ኢኻ ተኽብሮ? ግርማይ፣ መጀመርያ ንሰብ ተኽብር እንተ ደኣ ኮይንካ፣ ነብስኻ ኣኽቢርካ ማለት እዩ። ክቡር የኽብረካ መጠን ነብሱ ክበሃል ኣይሰማዕኻን ዲኻ? ቀጽል ጥራይ፣ እንታይ ኮይነ ዘይሰምዕ? ካልኣይ ከኣ፣ ንሰብ ከም ሰብ ክቡር ፍጥረት ስለ ዝኾነ ከተኽብሮ እዩ ዘለካ። እዚ ግን ክፉእ ክሳብ ዘይረኣኻሉን ዘይሰማዕካሉን ማለት እዩ። እሞ ስቕ ኢልካ ዲኻ ተኽብር? ዋላ ምኽንያት ደይብሉ ስቕ ኢልካ ተኽብር? እንታይ ምኽንያት ኢኻ እሞ ደሊኻ? እዋ፣ ስምዓኒ፣ እሞ ዝኸብርን ዘይከብርን ስቕ ኢልካ ዲኻ ተኽብሮ? ክንደይ ወረጃ ዝመስል፣ ክንደይ ሌባ፣ ቀጣፊ፣ ሓሳዊ፣ ኩሉ ክንደይ ትዕቢተኛ ኢሉ ዝኸይድ ዝኾርዕ እኮ ኣሎ። እዋ፣ ንተወልደ እንታይ ትፈልጠሉ ኣለካ ድዩ? ማለተይሲ። ኖ፣ ማለተይሲ ዘይኮነ ብጭቡጥ ንዛረብ። እንታይ ክብል ደልየ መስለካ፣ ተወልደ ቀጣፊ ወይ ሓሳዊ ሰራቒ ማለት ኣይኮንኩን። እንታይ ደኣ? በጠጥ ብል ትዕቢተኛ፣ ልዕሊ ኩሉ ከኣ ቁርዲድ፣ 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 ሳንቲም ኣየውጽን። ዋ። እዚኣ ገይሩ ኩባያ ሻሂ ሰትየካ። እዋ። እወ፣ ሻሂ ሰትየ ምስ በልካዮ፣ ሰትየ ደሓን ተሃዊኸ ኣለኹ ደይልካ ሓቀይ? እወ። ተሃዊኸ ኣለኹ፣ ደሓር ከኣ ሕጂ እየ ሻሂ ሰትየ ኢሉ። ከይትኣምኖ፣ ከይትኣምኖ ዝሰተየ ከይመስለካ፣ እዚ ከየውጽእ ደልዩ። ግርማይ፣ ትጋገ ከይትህሉ። ነዚ ሰብ እዚ ጽቡቕ ጌርካ ትፈልጦ ዲኻ? ስማዕ እስከ፣ ብርታንካ። ኖ፣ ናይ ብሓቂ። ንሰብ ኣጸቢቕካን ኣዳቒቕካን ፈሊጥካ ክትዛረብ ከለኻ እዩ። ስማዕ እንዶ መምህር፣ ሰብ ዝኾነ ዓይ ወዲ ገዛውተይ ወይ መተዓብይተይ ኣይኮነን። እሞ እንታይ ደኣ ኢልካ ትብል ዘለኻ? እዋ። ስምዓኒ፣ እቲ በጠጥ ከም ዝብል ትዕቢተኛ ምዃኑ፣ ፍሕሹው ገጽ ከም ዘይብሉ ኩሎም እቶም መተዓብይቱ ይፈልጥዎ እዮም። ብድሕሪኡ ከኣ ሰብ እዚ ከኣ ቁርዲድ ሳንቲም ኣየውጽእን እዩ፣ ዋላ ሓንቲ ቢራ ከማን ኣይሰትን እዩ፣ ቢራ ከይሰቲ ክብል ብእዋኑ እዩ ገዝኡ ዝኣቱ እዮም ዝብሉ። ኣይገርም። እሞ እዚ ድዩ መለክዒ ደኣ ይኸውን? ዋ፣ እንድሕር ምስ መተዓብይቱ ወይ ምስ ኣዕሩኽቱ ዘይቀርብ ኮይኑ ከይከፍል ደልዩ እኳ እዩ እዚ። እምበሪ ብዛዕባ ምኽፋል እሱ ከፍል፣ ዳሕራይ ግዜ ከኣ ንሳቶም ከፍልሉ። ኖ፣ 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 ግርማይ፣ ንጌጋኻ መመሊስካ ኣይትወስኸሉ። ኣነ ነዚ ሰብ እዚ መጀመርታ ከም ዝኾነ ሰብ ከኽብሮ እየ። ደሓር ከኣ ንስኻ ከምዚ ትብሎ ዘለኻ ዘይኮነስ፣ ንኸተኽብሮ ዝደፋፍእ ብዙሕ ተግባራት ኣለዎ። እንታይ ተግባራት ኣለዎ ደይ እዚ? ተኽሉ ትፈልጦ እንዲኻ? መን ተኽሉ? ተኽሉ እዚ ሓሚሙ ዘሎ ጎረቤትና። ግላ፣ ተኽሉ ዲኻ ዳ፣ ተኽሉ ዳ እንታይ ትፈልጦ ዲኻ ክትብለኒ ዳ፣ ተኽሉ ፈልጦ ወይ ምስኪናይ እዩ። ምስኪናይ እወ፣ ንህልካ ሃንደበት ስትሮክ መጺኣ ልሚሳቶ። ኣየ ጉብዝና፣ ኣየ ሓይሊ ዝነበሮ። እንታይ እሞ ግበር? እንታይ ግበር? ሕማም ሓያል እዩ። ሕጂ ግን ብዛዕባኡ ዘይኮና ንዛረብ ዘለና፣ ብዛዕባ ተወልደ እንዲና ኣልዒልና ዘለና። እወ፣ ብዛዕባኡ ኢና ንዛረብ ጸኒሕና። ተኽሉ መስኪናይ ከም ዝትፈልጦ ዘለዎ የብሉን። ካብ ኢዱ ናብ ኣፉ እያ። ፈልጥ፣ ፈልጥ። ኣብ ርእሲኡ ኸኣ ኣቦ ቆልዑት እዩ። ፈልጥ፣ ፈልጥ፣ ፈልጥ። መዓስ እዩ? ቅድሚ ወርሒ ኸውን። ክበጽሖ ኢለ ገዛ ከይደ ነይረ። ኣንታ ተኽሉ ከመይ ኣለኻ እሞ? ይመስገን ዶ። ደሓን እየ። ደሓን እየ መምህረይ። ካብኡ ዝኸፍእ ኣይምጻእ። ጽቡቕ፣ ጽቡቕ፣ ጽቡቕ። ኣይ፣ ንሕናስ ህልም ኢልናካ ጠፊእናካ። ሓሳብ ጥራይ ኮይኑ። መጺና ከነዕልል ንብል እሞ ዋላ እንድዒ እቲ ግዜ ብሄን ከም ዝጠፍእ ገርመካ እዩ በቃ። ደሓን መጺኻ እኒሃ ግን። ኣይ፣ ኣይትሕዘልና እንዳ ትኸውን እምበሪ ኣበይ መጺናካ ወደይ? ከምኡ ትበል። ስራሕ እንዲኻ። ደሓር ከኣ መጺኻኒ እንዲኻ ግን። ብዝኾነ ኣይነፋዕናን፣ ሓሚቕና ኢና። እዚኤን ንገለ ተኾናኸ። ኣይ፣ ኣንታ መምህር፣ ንስኻስ ኣቦ ስድራ እንዲኻ። ኣበይ ዶ ክተኣኻኽለልካ እዩ? ደሓን፣ ደሓን፣ ኣየናይ ኮይኑ እሞ እዚ? ደሓን እየ እኳ፣ ጸገም የብለይ። እዚ ህዝብና ብሩኽ እዩ። ተለዋዋሂ፣ ተደናጋጺ። ናይ ብሓቂ። ሰኣን ዓቕሚ ተዘይተሪፍዎ ደኣ ከም ዝበልካዮ ሕያዋይ ህዝቢ እኮ እዩ። ግደፎ እባ። ትማሊ እኳ ኣቶ ተወልደ ዝድሕሪ ገዛና ዘሎ። ተወልደ? እወ፣ ዝድሕሪ ገዛና ዘሎ። እወ፣ እወ፣ ተወልደ ሃይለ። እወ። ኣንታ ከመይ ዝበሎ ብሩኽ መስለካ። እቲ ፍልጠትና እኳ ካብ መዓልካ ሓደርካ ዝሓልፍ ኣይኮነን። ግን ትማሊ ምጽእ ኢሉ ኩንታል መሸላን ኩንታል ፊኖን ኣብዛ ገዛ ድርብይ ኣቢሉለይ ከይዱ። ዋእ፣ እንታይ ኢኻ ትብል ወደይ? ክገርመካ እዩ። ግርም እዩ ዝብለካ። ዋይ፣ እዝግሄር ሃቦ፣ እዝግሄር ሃቦ። እወ፣ እዝግሄር ሃቦ። ንሱ እኳ እንታይ ገይረልካ፣ ዝገበርኩ የብለይን፣ ንሰብ ኣይትንገረለይ እዩ ኢሉኒ። ግን ንዝገበረልካ ወይ ግበረሉ ወይ ንገረሉ እዩ። ኣጸቢቕካ ደኣ ኣመስግነለይ መምህር ሓወይ። ደሓን ወቶ፣ ክምስገን ዝግብኦ ሰብ እዩ፣ ሓቅኻ ኢኻ። ከምዚ ዓይነት ሰናይ ክገብር ይኽእል? ዝገርመካ ነገር ግን፣ ነቲ ሰናይ ተግባሩ ከመስግኖ ከይደ ረኺበዮ። ኣንታ መምህር፣ እዚ ደኣ ኣየናይ ኮይኑ? መን ከ ነገረካ? እታ ዝተዓንገለትን ዝገበርካላን ስድራ ነጊራትኒ ወደይ። ኣይ ተኽሉ፣ እዚ ዓቢ ነገር ኣይኮነን። ከምዚ ገይርለይ ኢልካ ኣይትንገር ከኣ ኢለ እየ። እንታይ ደኣ ኮይኑ ወደይ? ከምኣ ከም ዝበልካያስ ነጊሩኒ። ግና እታ ዝተዓንገለት ነብሲ እኮ ባዕላ እያ ትምስክር። ብዝኾነ ንሕልና ዘቕስን ተግባር ኢኻ ፈጺምካ ተወልደ ሓወይ። መምህር፣ ኣነ እኮ ንሕልናይ ከዕግብ ኢለ ዝገበርክዎ እምበሪ፣ ንዕኡ ኸኣ ቁሩብ ሓገዝ ተኾነ ኢለ እምበር፣ ክፍለጠለይ፣ ክምጎሰሉ ወይ ክጀሃረሉ ኢለ ዝገበርክዎ ነገር ኣይኮነን። በጃኻ ንስኻ ኸኣ ንኻልእ ሰብ ከምኡ ኢልካ ኣይትንገረኒ። ኖ፣ ኖ፣ ኖ። ጽቡቕ እንዲኻ ጌርካ፣ ጨብጦ ደኣ። Thank you, thank you. ኣነ ከምዚ ደይመስለኒ ዝነበረ፣ ይገርመካ፣ ገሊኡ ዝገበሮን ዘይገበሮን፣ እንዳሃቦን እንዳይሃቦን ዕብ ምብል። እዚ ኸኣ 2 ኩንታል ዝኣክል ሰናይ ተግባር ገይሩሲ፣ ተመሊሱ ኸኣ ኣይትንገሩለይ። እቲ ሓቀኛ ልግሲ ዝበሃል ከምዚ እዩ፣ ግርማይ ዓርከይ። ንርኣዩለይ ስምዑለይ ዘይኮነ፣ ንሕልናኻ ተዕግብ፣ ንሰብ ክትሕግዝ ከለኻ እዩ ለጋስ ዝበሃል። እምበር ፍቖዶ ባራት ከይድካ ቢራን ስኽራንን ገንዘብካ ናይ ዝዘርጋሕካ ኣይኮነን። ሓቂ፣ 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 ሓቂ።